ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 1 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታቱ ይፍልም። ምምሕዳር ዞባ ማእከል መንፈቓዊ ገስጋስ ትግባረ ምምሕዳራዊ ልምዓታውን ትሕተ ቅርጻውን መደባት ገምጊሞም። ኣብ ዓተ ክሌዛን ምምሕዳር ከባቢ ጎላጉል ዝጸንሐ ሕጽረት ትካል ትምህርቲ ንምቅላል ስጉምቲ ተወሲዶም። ኣብ ንኡስ ዞባ ዓዲ ዃላ ብህዝቢ ዝተበርከተ ልዕሊ 700,000 ናቕፋ ንስድራ ስውኣት ተመቓሪሖም። ብሪጣንያ ኣብ ልዕሊ ሃገሩ ኣብ ዝካየድ ዘሎ ወተሃደራዊ ወፍሪ ኣሜሪካ እትገብሮ ምትሕብባር ዋጋ ከኽፍላ ከም ዝኽእል መንግስቲ ኢራን ኣጠንቂቖም። ኣሜሪካ ንቁጽሪ ናይቲ ኣብ ፖላንድ ዘሎ ሰራዊታ ከተጉድሎ ዝነበራ መደብ ከም ዝሰረዘቶ ኣፍሊጣ። ኢንዶኔዥያ ወተሃደራዊ ዓቕማ ንምምዕባል ተወሰኽቲ ነፈርቲ ካብ ፈረንሳ ከም እተረከበት ኣፍሊጣ። ዝርዝር ዜና። ምምሕዳር ዞባ ማእከል ገስጋስ ኣብ ቀዳማይ ፍርቂ ዓመት ዝተሰላሰለ ምምሕዳራዊ ልምዓታውን ትሕተ ቅርጻውን መደባት ገምጊሞም። ወኪል ኤሪና ዮናታን ዕብዮ ዘዳለዎ ጸብጻብ ኣሎ። እልልታ ሃብተማርያም ከተቕርቦ እያ። ምምሕዳር ዞባ ማእከል ብ31 ሓምለ ኣብ ዘቃንዖ ኣኼባ፣ ገስጋስ ኣብ ቀዳማይ መንፈቕ 2026 ክትግበር ተወጢኑ ዝነበረ ምምሕዳራዊ ልምዓታውን ትሕተ ቅርጻውን መደባት ገምጊሙ። ዋና ኣካያዲ ስራሕ ኣቶ ዘርኢት ተወልደ ብርሃን ኣብ ዝሃቦ መግለጺ፣ እቲ ዕላማ ኣብ 2025 ተበጋጊሱ፣ 2026 ክዕየ ኣብ ዝተሰጋገረ ፕሮጀክትታት ምርኩስ ብምግባር፣ ዝነበረ ብልጫታት ብምዕቃብ፣ ዝተራእየ ድኻማት ንምውጋድ ከም ዝኾነ ሓቢሩ። ሓለፍቲ ክፍልታትን ጨናፍርን ብወገኖም፣ ሞያዊ ዓቕሚ ሰራሕተኛታት ንምዕባይ ዝተኻየደ ስልጠናታት፣ ቀረብ ማሕበራዊ ኣገልግሎታት ንምውሓስ ዝተወስደ ስጉምቲ፣ መስርሕ ጽገና ናይ ቅጥራንን ሓመድን ጽርግያታትን መንገዲ ኣጋርን፣ ከምኡውን ማሕበራዊ ድሕነት ዜጋታት ንምርግጋጽ ዝተሰላሰለ መደባት ዝምልከት ብኣሃዛት ዝተሰነየ ጸብጻባት ኣቕሪቡ። ኣብ 2026 ዝተሰርሐን ዝተጸገነን ዛላታትን ከትርታትን ብመንጽር 2025 ኣብ ዝቐረበ ጸብጻብ ድማ፣ ሕርሻዊ ዛላ ብ48 ሚእታዊት፣ ከትርታት ብእምኒ ከኣ ብ95 ሚእታዊት ዕቤት ከርኢ ከሎ፣ ቅናታዊ ዛላ ብ72 ሚእታዊት ከም ዝነከየ በሪሁ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ክትዕ፣ ብቐንዱ ኣብ ቀረብን ምቕርሕን ዝስተ ማይ ዕቱብ ቆላሕታ ክግበር፣ ዝተበላሸዉ መስመራት ጽሩይ ማይን ረሳሕ ፈሳስን ብቕልጡፍ ክጽገን፣ ከምኡውን ናይ ቅጥራንን ናይ ሓመድ ጽርግያታትን ቆላሕታ ክግበረሉ ዝብልን ካልእን ርእይቶታት ኣቕሪቦም። ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ዝውጠን መደባት ልምዓት ብዝወጻሉ ናይ ግዜ ሰሌዳ ብምልኣት ንኽትግበር ዝሕግዝ መማእዘኒ ሓሳባት ሂቡ። ኣብ ምምሕዳር ከባቢ ጎላጉል ንኡስ ዞባ ዓተ ክሌዛን ኣብ ኣገልግሎት ቅድመ ትምህርትን መባእታ ደረጃን ዝጸንሐ ጸገም መምሃር ክፍልታት ንምቅላል ተበግሶ ተወሲዶም። ነበርቲ ኣብ ዝሃብዎ ሓበሬታ፣ እኹል መምሃር ክፍልታት ስለ ዘይነበረ፣ ደቆም ናብ ሓውሲ ከተማ ዓተ ክሌዛን ክጓዓዙ ምጽንሖም፣ እዚ ድማ ኣብ ተሳታፍነት ኣሉታዊ ጽልዋ ከም ዝነበሮ ብምሕባር፣ እቲ ተጀሚሩ ዘሎ ህንጻ ኣብ ዝቐልጠፈ ንኽዛዘም ኣበርክቶኦም ከም ዘዕዝዙ ገሊጾም። ነቲ ስራሕ ተበግሶ ኮም ከም እተጀመረ ዝሓበረ ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ኣቶ ዳዊት በየነ፣ ብምትሕብባር መንግስቲ ሸውዓተ ክፍልታትን ቤት ጽሕፈትን ዘጠቓልል ህንጻ ይስራሕ ከም ዘሎ ኣረዲኦም። ኣመሓዳሪት ምምሕዳር ከባቢ ጎላጉል ወይዘሮ ወጋሕታ በረኸተኣብ ብግደኣ፣ ህዝቢ ዓቕምታቱ ኣወሃሂዱ ንዝገብሮ ኣበርክቶ ድሕሪ ምምጓስ፣ እቲ ስራሕ ብዝጀመሮ ናህሪ ክቕጽል ተላብያ። ኣብ መወዳእታ፣ ኣመሓዳሪ ንኡስ ዞባ ዓተ ክሌዛን ሌተናል ኮሎኔል የማነ መብራህቱ፣ ተታሒዙ ዘሎ ፕሮጀክት ኣብ መፈጸምትኡ ንኽበጽሕ፣ ህዝቢ ውህደቱ ኣሐይሉ ክነጥፍ ብምዝኽኻር፣ ካልኦት ኣገልግሎታት ንምርካብ ተመሳሳሊ ተበግሶታት ከም ዘድሊ ኣገንዚቦም። ምምሕዳር ከባቢ ጎላጉል ኣስታት 7 ኪሎ ሜተር ካብ ሓውሲ ከተማ ዓተ ክሌዛን ርሒቓ እትርከብ ኮይና፣ 250 ስድራ ቤታት ይነብርኣ። ኣብ ንኡስ ዞባ ዓዲ ዃላ ብህዝቢ ዝተበርከተ ልዕሊ 700,000 ናቕፋ ንስድራ ስዉኣት ከም እተኸፋፈለ ጸሓፊት ህግደፍ ኣብቲ ንኡስ ዞባ ወይዘሮ ነቢያት ባህልቢ ሓቢራ። እቲ ብነበርቲ 22 ምምሕዳራት ከባቢ ዝተዋጽአ ገንዘብ ን1,395 ስድራ ቤታት እዩ ተመቓሪሑ። ህዝቢ ብዘይካዚ ኣብ ወቕቲ ማሕረስ ንስድራ ስዉኣት ጉልበታዊ ደገፍ ከም ዝገበረ ዝጠቐሰት ወይዘሮ ነቢያት፣ እቲ ኮማዊ ሓገዛት ቀጻሊ ከም ዝኾነ ገሊጻ። ግዝያዊ ኣመሓዳሪ ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ ብወገኑ፣ እቲ ዓመት መጸ ዝግበር ገንዘባውን ጉልበታውን ደገፍ ምስቲ ብመንግስቲ ዝወሃብ ስሩዕ ደበስ ተደሚሩ፣ ስድራ ስዉኣት ኣብ መነባብሮኦም ንኸይጽገሙ ዓቢ ተራ ከም ዘለዎ ኣብሪሆም። ብተመሳሳሊ፣ ሲቪል ሰራሕተኛታት መንግስቲ ኣብ ንኡስ ዞባ ጾሮና ካብ ወርሓዊ ደሞዞም ዘዋጽዎ 42,000 ናቕፋ ንሸውዓተ ስድራ ስዉኣት ከም እተዓደለ ወኪል ኤሪና ሓቢራ። ብዘይካዚ፣ ነበርቲ ምምሕዳራት ከባቢ ዓርጌናይ፣ እንዳባ እስቲፋኖስ፣ ሳርዳ፣ ድቢ፣ ዓዲ ሓርገጽ፣ ማይጨናን ፍልሖን ንስድራ ስዉኣት ልዕሊ 28 ኩንታል እኽልን ናይ ማሕረስ ሓገዝን ከም ዝገበሩ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ኣቑርደት መደባት ልምዓት ብሓፈሻ፣ ሕርሻ፣ ልምዓት ማይ፣ መሬት፣ ንግድን ቱሪዝምን ድማ ብፍላይ ንምዕዋት ይስራሕ ከም ዘሎ ሓላፊ ኣሃዱ ቁጠባዊ ልምዓት ኣቶ ከሰተ ገብረዮውሃንስ ገሊጾም። ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ዓመታዊ ልዕሊ 6,250 ሄክታር ብክረምታዊ ሕርሻ፣ 1,400 ሄክታር ድማ ብመስኖኣዊ ሕርሻ ዝለምዕ መሬት ከም ዘሎ ብምጥቃስ፣ ካብ ኣእካል መሸላን ብልቱግን፣ ካብ ጥረታት ስምስም፣ ካብ ፍረታት ድማ ባናና፣ ኣራንሺ፣ ማንጉስን ለሚንን፣ ካብ ኣሕምልቲ ከኣ ኮሚደረ፣ ባምያን መለኹያን ብሰፊሑ ከም ዝዝውተር ሓቢሮም። እኹል መጋሃጫታት ስለ ዘሎ፣ ጥሪት ኣብ ጽቡቕ ኩነታት ከም ዝርከባ ብምጥቃስ፣ ቀረብ ጸባን ስጋን ከም እተዋሕሰ፣ ብዝተፈላለየ ምኽንያታት ዝኽሰት ብኽነት ጸባ ንምግታእ ድማ ማእከል ምእካብን ምዝሓልን ጸባ ተዋዲዱ ከም ዘሎ ኣብሪሆም። ኣቶ ከሰተ ኣብ መወዳእታ፣ ንቕሓትን ኣፍልጦን ሕብረተሰብ ኣብ ክረምታዊ ሕርሻ ብምብራኽ፣ መደብ ንኡስ ርቡሕ ቃጾ ሕርሻ ንምትእትታው ብዝሓየለ ይስራሕ ከም ዘሎ ገሊጾም። ኣብ ንኡስ ዞባ ተሰነይ ብወፍሪ ተምሃሮ ንልምዓት ኣብ ምዕቃብ ማይን ሓመድን ዘተኮረ ሰፊሕ ማእቶታዊ ንጥፈታት ይሰላሰል ከም ዘሎ ተጸዋዒ ኣሃዱ ልምዓትን ምዕቃብ መሬትን ኣግራብን እንስሳ ዘገዳምን ኣቶ ዓብዱ እስማዒል ሓቢሮም። ሎም ዘበን 736 ተምሃሮ ኣብ ክልተ ነቑጣታት ማለት ነቑጣ ፋንኮን ነቑጣ ተሰነይን ተዋፊሮም ኣድማዒ ማእቶታዊ ስራሕ ይዓሙ ከም ዘለዉ ድማ ገሊጾም። በቲ ካብ 6 ሓምለ ጀሚሩ ን36 መዓልታት ዝቕጽል ወፍሪ ዛጊት ኣስታት 29,000 ሜትሮ ቅናታዊ ዛላ ክስራሕ እንከሎ፣ ኣብ ኣብያተ ትምህርትን ትካላት ጥዕናን ድማ ኣግራብ ናይ ምኹስኳስ መደባት ይካየድ ኣሎ። ኣለይትን ተምሃሮን ኣብ ዝሃብዎ ሓበሬታ፣ እቲ መደብ ኣብ መንጎ ተምሃሮ ፍቕርን ስኒትን ዝኹስኩስ ብምዃኑ፣ ድርብ ረብሓታት ከም ዘለዎ ገሊጾም። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ ኣብ ምምሕዳር ከባቢ ፋንኮ 10,000፣ ኣብ ምምሕዳር ከባቢ እንጅሓይ ድማ 10,000 መበቆላዊ ኣግራብ ንምትካል መደብ ከም ዘሎ ክፍለጥ ተኻኢሉ ኣሎ። ዜና መስዋእቲ። ኣብ ሚኒስትሪ ዕዮን ማሕበራዊ ድሕነትን ተኣላይ ስንኩል ገዲም ተጋዳላይ ተስፋሚካኤል ገብረህይወት ዑቕባገርግሽ ዓረዛ ብ31 ሓምለ ኣብ መበል 66 ዓመት ዕድሚኡ ብሕማም ተሰዊኡ። ኣብ 1974 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1975 ናብ ህዝባዊ ግንባር ዝተጸንበረን ተጋዳላይ ተስፋሚካኤል፣ ካብ ተዋጋኢ ሰራዊት ክሳብ ብደረጃ ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ተስፋሚካኤል ገብረህይወት በዓል ሓዳር እዩ። ስነ ስርዓት ቀብሩ ድማ ሎሚ 1 ነሓሰ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ብመስዋእቲ ገዲም ተጋዳላይ ተስፋሚካኤል ገብረህይወት ዑቕባገርግሽ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ መቃልስቱን ጽንዓት ይሃብኩም ይብል። ዝስዕብ ዜና ሃገራት ወጻኢ እዩ። ዜና ወጻኢ። ብሪጣንያ ኣብ ልዕሊ ሃገሩ ኣብ ዝካየድ ዘሎ ወተሃደራዊ ወፍሪ ኣሜሪካ እትገብሮ ምትሕብባር ከቢድ ዋጋ ከም ዘኽፍላ መንግስቲ ኢራን ኣጠንቂቑ። ዝተገልጸ ሓድሽ ቀዳማይ ሚኒስተር ብሪጣንያ ኣንዲ በርንሃም፣ ኣሜሪካ ንኢራን ንምጥቃዕ ክትጥቀመሉ ንዝጸንሐት መዓስከራት ሃገሩ ድሕሪ ምድጋፍ እዩ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ሎሚ 1 ነሓሰ ምስ ጸሓፊ ጉዳያት ወጻኢ ብሪጣንያ ኤድ ማሊባንድ ኣብ ዘካየዶ ናይ ቴሌፎን ዝርርብ፣ ብሪጣንያ ኣንጻር ሃገሩ ዝቐንዐ ምስ ኣሜሪካ እትገብሮ ወተሃደራዊ ምትሕብባር ሓደገኛነቱ ቀሊል ከም ዘይከውን ኣነጺሮም። ሃገሩ ኣንጻር ኢራን ዝቐንዐ ወተሃደራዊ ተጻብኦ ከተካይድ ድሌት ይኹን ተበግሶ ከም ዘይብላ ዝገለጸ ጸሓፊ ጉዳያት ወጻኢ ብሪጣንያ ኤድ ማሊባንድ ብወገኑ፣ እቲ ኲናት ብሰላማዊ መንገዲ ክዓርፍ ከም እትመርጽ ኣረዲኦም። መሻርኽቲ ኣሜሪካ ዝኾና ሃገራት ምዕራብ መዓስከራተን ካብ ምፍቃድ ሓሊፈን ኣንጻር ኢራን ዝቐንዐ ቀጥታዊ ወተሃደራዊ ስጉምቲ ከም ዘይወስዳ፣ ብሰንኩ ድማ ካብ ፕሬዚደንት ዶናልድ ትራምፕ ነቐፌታን መጠንቀቕታን ክመጸን ከም ዝጸንሐ ዝፍለጥ እዩ። እዚ ከምዚ ኢሉ እንከሎ፣ ሓለዋ ሰውራ ኢራን ሎሚ 1 ነሓሰ ኣብ ልዕሊ ኪወት ኣብ ዝርከብ ረብሓታት ኣሜሪካ ናይ ድሮን መጥቃዕቲ ከም ዘካየደ ማዕከናት ዜና ኣቃሊሐን። እቲ ስጉምቲ መልሰ ግብሪ ናይቲ ኣብ ልዕሊ ሃገሩ ዝካየድ ዘሎ መጥቃዕትታት ኣሜሪካ ምዃኑ ዝገለጸ ሓለዋ ሰውራ ኢራን፣ ምስ ዘየቋርጽ ብዝሰፍሐ መልክዑ ከም ዝቕጽሎ ኣጠንቂቖም። ምስዚ ኣብ ዝተኣሳሰር ዜና፣ ኣሜሪካን እስራኤልን ንትካላት ጸዓት ኢራን ዕላማ ዝገበረ ከቢድ መጥቃዕቲ ንምክያድ ይዳለዋ ከም ዘለዋ ንኩነታት ዞባ ማእከላይ ምብራቕ ብቐረባ ዝከታተሉ ወገናት ሓቢሮም። በዚ ድማ እቲ ኣብ መወዳእታ ወርሒ ለካቲት ናይዚ ዓመት ዝተወልዐ ኲናት መሊሱ ክሰፍሕ ከም ዝኽእል ግምት ሓያሎ ወገናት ኣሎ። ኣሜሪካ ንቁጽሪ ናይቲ ኣብ ፖላንድ ዘሎ ሰራዊታ ከተጉድሎ ንዝነበራ መደብ ከም ዝሰረዘቶ ኣፍሊጣ። ፕሬዚደንት ዶናልድ ትራምፕ ልዕሊ 4000 ካብቲ ኣብ ፖላንድ ተዋፊሩ ዘሎ ሰራዊት ክስሕቦ ምዃኑ ኣብ ዝሓለፈ ወርሒ ግንቦት ምግላጹ ዝዝከር እዩ። ይኹን እምበር፣ ንጸጥታ መሻርኽቱ ዝኾነት ፖላንድ ክብል ነቲ መደብ ከም ዝሰረዞ፣ ኣገዳሲ እንተኾይኑ እውን ክውስኾ ከም ዝኽእል ኣሚቱ ኣሎ። ኣስታት 10,000 ሰራዊት ኣሜሪካ ኣብ መሬታ ኣስፊራ ዘላ ፖላንድ፣ ተወሰኽቲ ወተሃደራት ክትቅበል ድልውቲ ምህላዋ ክትሕብር ጸኒሓ ኣላ። ኲናት ዩክሬን ዝፈጠሮ ጸጥታዊ ስግኣት፣ ሃገራት ምብራቕ ኤውሮጳ ወተሃደራዊ ህላወ ኣሜሪካ ሕልፊ ካልእ እዋን ኣገዲስወን ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብ ኣህጉር ኤውሮጳ ኣስታት 100,000 ወተሃደራት ኣዋፊራ ከም ዘላ ጸብጻባት ይጠቕሱ። ኢንዶኔዥያ ወተሃደራዊ ዓቕማ ንምምዕባል ተወሰኽቲ ነፈርቲ ውግእን ወተሃደራዊ ንዋትን ካብ ፈረንሳ ከም እተረከበት ኣፍሊጣ። ምርካብ ናይዚ ነፈርቲ ኣካል ናይቲ ኢንዶኔዥያ ራፋለ ዝተሰምያ 42 ዘመናውያን ነፈርቲ ኲናት ንምሽማት ኣብ 2022 ምስ ፈረንሳ ዝኸተመቶ ናይ 8 ቢልዮን ዶላር ወተሃደራዊ ውዕል ምዃኑ ተገሊጹ። ኢንዶኔዥያ ኣብ ዝሓለፈ ወርሒ ጥሪ እውን ሰለስተ ተመሳሰልቲ ነፈርቲ ውግእ ካብ ፈረንሳ ከም እተረከበት ዝዝከር እዩ። ፈረንሳ ኣብ ዞባ ኢንዶ ፓስፊክ ጽልዋኣ ንምስፋሕ ብዝለዓለ ትሰርሕ ከም ዘላ ጸብጻባት ይሕብሩ። ሰራዊት ህዝባዊት ሪፓብሊክ ቻይና ናይ ምውጋእ ዓቕሙ ዘደንፍዕ ናይ መሬትን ኣየርን ልምምድ ኣካይዶም። እቲ ትማሊ 31 ሓምለ ዝተኻየደ ልምምድ፣ ኣብ ባሕሪ ደቡብ ቻይና ንዝካየድ ዘሎ ግዳማዊ ምትእትታው ናይ ተቓውሞ መልእኽቲ ዘመሓላልፍ ምዃኑ ኣዘዝቲ ሰራዊት ቻይና ሓቢሮም። እዚ ከምዚ ኢሉ እንከሎ፣ እቲ ልምምድ ኣብ ምውሓስ ዞባዊ ጸጥታ ኣገዳስነት ከም ዘለዎ ብምጥቃስ፣ ኣብ ዝተመርጸ ግዜ ብዝሰፍሐ መልክዑ ከም ዝቕጽል እቶም ኣዘዝቲ ኣፍሊጦም። ህዝባዊት ሪፓብሊክ ቻይና ጸጥታዊ ማያዊ ግዝኣት ብሓፈሻ፣ ጸጥታ ባሕሪ ደቡብ ቻይና ድማ ብፍላይ ንምውሓሱ ወተሃደራዊ ልምምድ ከተካይድ ናይ ፈለማ ከም ዘይኮነ ጸብጻባት የረድኦም። ቻይና ኣብቲ ዝዓበየ ክፋሉ ዋንነታ ምዃኑ እትገልጾ ባሕሪ ደቡብ ቻይና ዝግበር ግዳማዊ ምትእትታው ተፈጢሩ ንዘሎ ናይ እጀታ ዘይምቅዳው መሊሱ ዘጋድዶ ምዃኑ ብምጥቃስ፣ ንዝምልከተን ሃገራት ጥራይ ክዝትያሉ ክትጽውዕ ጸኒሓ ኣላ። ህዝባዊት ሪፓብሊክ ቻይናን ስሎቫኪያን ኣብ ምምዕባል ቁጠባውን ዲፕሎማስን ዘለወን ዝምድና ንምስፋሕ ተረዳዲአን። እዚ ምርድዳእ ዝተበጽሐ ኣብ ቻይና ምብጻሕ ክፍጽም ዝቐነየ ፕሬዚደንት ስሎቫኪያ ፔተር ፔሌግሪኒ ምስ ፕሬዚደንት ሺ ጂንፒንግ ኣብዚ ከተማ ቤጂንግ ኣብ ዘካየዶ ዝርርብ እዮም። ክልቲኦም መራሕቲ ሃገራቶም ቁጠባዊ ዝምድነአን ንምምዕባል ዘካይድኦ ንግዳዊ ምልውዋጥን ወፍርን ክብ ከብላ ምዃነን ሓቢሮም። ብዘይካዚ ኣብ ምምዕባል ጽላት ጸዓት፣ ቴክኖሎጂ፣ ብቐንዱ ድማ ሰብ ሰርሖ ብልሒ ከም ዝተሓጋገዛ ኣብቲ ርክብ ኣነጺረን። ከም ኣካል ናይቲ ስምምዕ፣ ቻይናን ስሎቫኪያን ርክባተን ህዝቢ ምስ ህዝቢ ንምስፋሕ ክሰርሓ ምዃነን እውን ሓቢረን ኣለዋ። ፕሬዚደንት ስሎቫክያ ፔተር ፔሌግሪኒ ኣብቲ ኣጋጣሚ ሃገሩ ኣብ ፖሊሲ ሓንቲ ቻይና ንዘለዋ መርገጺ ኣረጋጊጾም። ኣብ ፓኪስታን ብ31 ሓምለ ኣብ መዐደሊ ከሰል ብዘጋጠመ ሓደጋ ምህማም መሬት ብውሕዱ 34 ሰራሕተኛታት ሞይቶም። እቲ ኣብ ኣውራጃ ባለቺስታን ዝተኸስተ ምህማም መሬት ብነትጒ ሚተይን ዝተባህለ ባእታ ከም ዝሰዓበ ሰብ መዚ ፓኪስታን ሓቢሮም። ኣብ ፓኪስታን ኣብ መዐደኒታት ከሰል ሓደጋ ምህማምን ነትጉን ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ሰብኣዊ ክሳራታት ከም ዝስዕብ የረድኦም። ዜና ንምዝዛም ቀንዲ ነጥብታቱ ክደግመልኩም። ምምሕዳር ዞባ ማእከል መንፈቓዊ ገስጋስ ትግባረ ምምሕዳራዊ ልምዓታውን ትሕተ ቅርጻውን መደባት ገምጊሞም። ኣብ ዓቴክሌዛን ምምሕዳር ከባቢ ጎላጉል ዝጸንሐ ሕጽረት ትካል ትምህርቲ ንምቅላል ስጉምቲ ተወሲዶም። ኣብ ንኡስ ዞባ ዓዲ ዃላ ብህዝቢ ዝተበርከተ ልዕሊ 700,000 ናቕፋ ንስድራ ስዋኣት ተመቓሪሖም። ብሪጣንያ ኣብ ልዕሊ ሃገሩ ኣብ ዝካየድ ዘሎ ወተሃደራዊ ወፍሪ ኣሜሪካ እትገብሮ ምትሕብባር ዋጋ ከም ዘኽፍላ መንግስቲ ኢራን ኣጠንቂቖም። ኣሜሪካ ንቁጽሪ ናይቲ ኣብ ፖላንድ ዘሎ ሰራዊታ ከተጉድሎ ንዝነበራ መደብ ከም ዝሰረዘቶ ኣፍሊጣ። ኢንዶኔዥያ ወተሃደራዊ ዓቕማ ንምምዕባል ተወሰኽቲ ነፈርቲ ካብ ፈረንሳ ከም እተረከበት ኣፍሊጣ። ዜና ተዛዚሙ ኣሎ። ሰናይ ምሸት።